በርሃዊ ሉባና ተወሪኪ ማና ሩሕናዩ ትንፋሳ ስዒራ ኣበሳ። ኣጆኺ ኤሪትራየ ስኽፋ ይበልኪ ኣለና ኣለና። ኣለና ኣለና። መብጽዓ ክንሕሉ ከም ቀደምና። ከም ቀደምና ኣብ ኣለና። ሰላም ብሓባር ጆን፣ ዋላ እቶም ኩላትኩም ተኸታተሉ ዘለኹም። ጆን፣ ሓንቲ ሕቶ ኣላትና ንዓኻ ማለት እዩ፣ ንስኻ ክትምልሰለይ ዝደለኹ። ምስ ብርጌድ ንሓመዱ ማለት እዩ፣ ብዜግነትና ኤርትራውያን ኮይንና፣ ግን ትግራውነት፣ መንነትና ትግራውነት ከም ዝብል ንኣምን ከም ዘለና ትፈልጥ ዶ ኣይትፈልጥን? ወይ ኣለዉ ዶ ትብል? ፐርሶናል ክህልወካ ክእል እዩ። ብርጌድ ንሓመዱ ግን ኣነ ኤርትራዊ እየ እሞ መንነተይ ትግራዋይ፣ ንትግራውነት መንነት እየ ዝቃለስ ዘለኹ ዝብል የለን። ከምኡ እንተኾይኑ ላላ፣ ዕላምኡ ቢል ላላ ኣይኮነን። እቲ ቃልሲ ናይ ሓባር እንድዩ። ንሕና ነቲ ስርዓት ብምዕላው ወይ ነቲ ስርዓት ንቃወም ክሳብ ዝኾንና፣ እቲ ቃልሲ ወይ እውን እቲ ናይ ሓባር ጥራይ ስለ ዘለና ኢና ንዓና ረኺብና ማለት እዩ። ግን ከምኡ ከም ዘለዎ ኣብ ብርጌድ ንሓመዱ ትኣምን ዶ ክብለካ ዝደለኹ እዩ። ኣይኣምንን እየ እብለካ ኣለኹ ኣነ። ኣይረኣኹን ኣይኣምንን እየ። ንስኻ እንተሊኻ ተኾንካ ሕጂ መንነተይ ትግራዋይ ኣነ፣ ዜግነተይ ኤርትራዊ እየ እሞኒ፣ ተቓሊሰ ኣነስ መንነተይ ንኸመልስ እየ ትብል ተኾንካ ገራርማዊ ጥራሕ ዝብለካ። ከምኡ እምነት የለን፣ ብኸምኡ ኣየበልና። ንሕና ሓንቲ ኤርትራ ንኤርትራዊና ኢና ተቓሊስና። ከምኡ እምነት ዘሎ ኣለና ካብ 100%። ኪድ ሃሉ እሞኒ በይንኻ ትተርፍ። እንታይ ኣለካ ኣብዚ መጺኻ 100% ትበኒ? ሰላም ብሓባር ጆን ወላ። ህወሓት ክትኣልይዎ ኣለኩም፣ ክትእለዩ ዘለኩም ንስኻትኩም ኢኹም፣ ምስ ሰልድኹም እብለኩም ከኣ ኣለኹ ኣነ ብዝተጠሊዐ ማለት እዩ። ኣይሰማዕኽዮን ዲኺ ጆን ብላሽ ድዩ ዝበሃል? እዚ ታንክ ዝጨፍለቐቶ ገጹ ዝመስል? ስምዒ፣ ንሱ ልኡኽ እዩ። ብድሕሪኡ ዘለዉ ካልኦት እዮም ክነግረክ። እሱ ጋህታፍ ስለ ዝኾነ፣ ስዲ ዘረባ ከም ድላዩ ስለ ዝዛረብ፣ ከም ዘይፈርሕ ስለ ዝፈልጥዎ፣ ኣደብ ስለ ዘይብሉ ስለ ዝፈልጥዎ፣ ብድሕሪት ህዝቢ ከይጸልኦም ንዕኡ ልእኽዎ ማለት እዩ። ሕጂ ካብ ኣፉ ዝወጽእ ዘረባ ንዓይ ሕጂ ነሱ ኣየሕርቐንን እዩ። ምኽንያቱ ካበይ ከም ዝለኣኽ ዘሎ፣ ካብ በዓል ስልጣንያ መንከሽከሽ ከም ዝለኣኽ ዘሎ ስለ ዝርድኣኒ፣ ለኣኽቲ ስለ ዘለዎ በዓል ኣፍሮ መንደፍሮ ዝበሃሉ፣ በዓል መሓሪ መን እዩ ዝበሃል? ስኩፍ ድዩ? መን እዩ ዝብሎ? ዝኣፍሮ ሓደ ቀጢን ኣንጭዋ ዝመስል። ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። መቸም ኣብዚ ናይ ኤርትራውያን ሶሻል ሚድያ ክትዘውር ከለኻ፣ ብፍላይ ድማ ኣብቲ ናይ ተቃወምቲ ወይ ደንበ ፍትሒ ዝበሃል ቦታ፣ ዳርጋ ሓደ ንጹር ዝኾነ ዶብ ስለ ዘየለ፣ መን እዩ ተቃዋሚ፣ መን እዩ ክቃወም ዘለዎ፣ ኣብኡ ዘይነጸረ ብዙሕ ነገር ስለ ዘሎ፣ ከም መንጽሩ ናቱ ወይ ከም ውጽኢት ናቱ ድማ ዝተፈላለየ ዓይነት ሓሳብ ክደባለቕ ኢኻ ትርኢ። ስለዚ ሓደ ካብዚ ኣብዚ ቅንያት እዚ ኣዛራቢ እናኾነ ዝመጽእ ዘሎ ጉዳይ ኣብቲ ደንበ ተቃውሞ ተላዒሉ ዘሎ እዩ። እዚ ድማ ኣብ 2013 14 ኣነ ዝተሳተፍክዎ ኮንፈረንስ እውን ሽግር ኤርትራውያን መፍትሒ ብኤርትራውያን ዝብል ኣብ ደንበ ተቃውሞ እውን ሓደ ኣዛራቢ ነጥቢ ዝነበረ እዩ። እናተገማጠለ ስለ ዝመጽእ ግን the same vicious circle ይብልዎ። ብዛዕባ ኤርትራ ክትዛረብ ተኾይንካ መጀመርያ ጉዳይ ናይ ኤርትራ ብኤርትራውያን ጥራይ ክኸውን ዘለዎ። ስለምንታይ ኢኸ ከምኡ ዝበሃል? ኣብ ኣፍሪካ ልዕሊ እኹል መረጋገፂ ስለ ዘለና ብናይ ደገ ሓይልታት ዝመፅእ ለውጢ ነቶም ናይ ደገ ሓይልታት መጋበርያኻ ገይሮም ንፖለቲካዊ ኣጀንዳ ናቶም ንምስላጥ እምበር ነቲ ህዝቢ ለውጢ ከምፅኣሉ ስለ ዘይተረኽበ፣ ስለ ዘይተኻእለ። እዚ ድማ ነዊሕ ታሪኽ ኣለዎ። እዚ ኩሉ ምትእትታው ናይ ወፃኢ ሓይልታት ኣብ ኣፍሪቃ ዘርኣዮ ሓደ ነገር እንተሎ ኮይኑ፣ እዛ ኣፍሪቃ ሎሚ ዘላ ህያው ምስክር እያ። That's why ዝኾነት ሃገር ይሕመቕ ይንኣስ ይዕበ፣ እቲ ጉዳያ ፖለቲካዊ ፀገም ድዩ፣ ኩሉ ፀገማት ናታ ዋላ ክንዲ ኣሽሓት ዓመታት ይውሰድ፣ ብውሽጣዊ ዓቕሚ በቶም ዜጋታት ክግበር ተተኻኢሉ ጥራይ እዩ ነዊሕ ሰረት ዘለዎ ለውጢ ክመፅእ ዝኽእል። ስለዚ ሓደ ካብዚ ድማ ኣብዚ እዋን እዚ ካብቶም ተቃወምቲ ብዘይ ናይ ደገ ሓይልታት ዝግበር ለውጢ ትርጉም የብሉን ዝብል ቃና ወይ መዝሙር ከገማድዑ ነቲ ደንበ ተቃውሞ ድማ ሕጂ እውን ሓድሽ ማዕበል መፅዩ ዝገብሮ ዘሎ ካብ ኣፎም ንስማዓዮ። Let's go. Please like and support ግበር ነዚ ቻነል። ካብ ኣፎም ኢና ክንሰምዖም፣ ግን ናትኩም ደገፍ የድሊ፣ ላይክ ግበርዎ። ክኾኑ ይኽእሉ እዮም። Let me clear this. ኣነ ተመስገን ካሕሳይ ዓው ኢለ እየ ተዛሪበሉ። ዓው ኢሉ ዘይተዛረበ ካብ ትግራይ ዝውለድ ጨጉሪ ርእሲ ኣብ ደንበ ተቃውሞ ዘሎ። በዲኡ ትግራዋይ ወይ በቡኡ ትግራዋይ፣ ገሊኡ ካብ በቡኡን በዲኡን ትግራዋይ። ኣብ ደገ ወፂኡ ዘይተዛረበኩም እዩ። ሓንቲ ጽሕፍቲ ነይራ ብቐዳይ ብዛዕባይ ዝተጻሕፈት ብጣዕሚ ዘሐጎሰትኒ ዘገረመትኒ ኸኣ። ኣብዚ ደንበ ተቃውሞ ብርጌድ ንሓመዱ ካብ ትግራይ ዝውለድ ማእለያ የብሉን። ኣፉ ወፂኡ ግን ዝተዛረበ ውሕድ እዩ። ከምዚ ኸማይ። ሶ ናይ ተመስገን ሽግር ኮይኑ ዘሎ ካብ ትግራይ ምውላዱ ዘይኮነስ ትግራዋይ ኢሉ ምዝራቡ እዩ ኢሉ ሓደ ሰብ ጽሒፉ ብጣዕሚ ኣገሪማትኒ እታ ጽሕፍቲ። I support that። ኣነ ተመስገን ካሕሳይ ዓው ኢለ እየ ተዛሪበሉ። ዓው ኢሉ ዘይተዛረበ ካብ ትግራይ ዝውለድ ጨጉሪ ርእሲ ኣብ ደንበ ተቃውሞ ዘሎ። በዲኡ ትግራዋይ ወይ በቡኡ ትግራዋይ፣ ገሊኡ ካብ በቡኡን በዲኡን ትግራዋይ። ኣብ ደገ ወፂኡ ዘይተዛረበኩም እዩ። ሓንቲ ጽሕፍቲ ነይራ ብቐዳይ ብዛዕባ ዝኸብዶም ብዙሓት እዮም። ሶ ንቐጻሊ እውን ከምኡ ይሓስብ እየ። ክሳብ ጃንዋሪ ኒው ይር ዘሎ ኩነታት ክርኢ እየ። ካብኡ እኒኦ ግን ቃልሲ ብዙሕ ዓይነት ስለ ዝኾነ ካብቲ ደንበ ተቃውሞ እልይ ምባል ከም መማራፂ ዝወስደሉ ሰዓታት ኣሎ ብሓንጎለይ ዝመፅእ። ምኽንያቱ ክጥመሩ ዘይክእሉ ብዕላማ በበይኖም ሰባት ተጠሚሮም ሪኦም ኣለኹም። ኢድ ንኢድ ተተሓሒዞም ብሰንክኻ ዝተሓሓዙ ብሰንክኻ ከዓ ዝተፈላለዩ ሰባት ከዓ ይርኢ። ኣብ ሓደ መፂኦም ክቃለሱ ዝግብኦም ከልኪለዮም ኣለኹ። ክራኸቡ ዘይግብኦም ብዕላማ ቀታልን ተቐታልን ድማ ከም ዝራኸቡ ገይረዮም ከም ዘለኹ ይርድኦ እየ። የንብቦ እየ፣ ይመዝኖ እየ። ክሳብ ሕጂ ዘኺደኒ ዘሎ ምኽንያት ግን ሓደ ናይ ሓዋሩ ሰላምን ፍትሓን ክመፅእ እንድሕር ኮይኑ ከማይ ዝመሰለ ሰብ ድርብ ቃልሲ ዝቃለስ ሰብ ከድሊ እዩ ዝብልን እቲ ካልኣይ ድማ ንነብሰይ ስለ ዝቃለሰኒ ንማንም ሰብ ክቃለስ ድሌት የብለይ። ሕጂ ግን ብወገን ህግደፍ ትግራዋይነት ከም ዕላማ ብወገን ብርጌድ ንሓመዱ ከዓ ቀሊል ዘይኮነ ጽልዋ ዘለዎም ሰባት ኣብ ልዕሌኻ ጥንቃቐን ኣብ ልዕሌኻ ስክፍታን እንድሕር ኣለዎም ኮይኑ ብዘየገድስ ናይቲ ብምሉኡ መንእሰይ ኣብ ልዕሌኻ ዘለዎ ፍቕሪ ምስኦም ክትቃለስ ፈቒዶምልካ ዓቕምኻን ሓይልኻን ከተበርክት ይደልዩኻ። ጽባሕ ንግሆ ግን ኣብ ሓደጋ ክኸውን ከሎ ግን ልክዕ ከምቲ ህግደፍ ነቲ ዝቃለስ ዘሎ ብርጌድ ንሓመዱ ትግራዋይ ትግራዋይነት ሕብርኻ ዝረኣዮም ኣብ መንጎኻ ተልዮም ህላውነት ናትካ ኣብቲ ቃልሲ ኣገዳስነቱ ይሃስስ እዩ። ክምለሳ ኢና ነዋሕ ኣርእስቲ ስለ ዝኾነት ካብ ዝተፈላለዩ ሰባት ዝመፀ ሓበሬታ ክንርኢ ኢና። መጀመርያ ኣብ መወዳእታ ናተይ ኮሜንት ክህበኩም እየ ብዛዕባ እዛ ኣርእስቲ። ኢኹም ትፈልጥዎ። ንተጋሩ ንኸይመፁና ንሕና ናይ ኤርትራውያን ጥራይ ኢና። ገርመኩም ግን እዚ ናህና ናይ ደላይ ፍትሒ ብጣዕሚ ዘሕዝን እዩ። ከም ትፈልጥዎ፣ ንተጋሩ ንኸይመፁና ንሕና ናይ ኤርትራውያን ጥራይ ኢና፣ ናይ ኤርትራ ብኤርትራውያን ዝብሉ ሰባት እዮም ኣብዚ ናህና ዘካይዱ ዘለዉ። ብፍላይ ኣብ ኖርዝ ኣሜሪካ ዘሎ ዕላምኡ ዘይነፀረ ማለት እዩ ኣብዚ ጉዳይ እዚ። ከም ትፈልጥዎ ቃልሲ ሲ ምሕዝነት እዩ። ብምሕዝነት ኢኻ ትቃለስ። ብናህና ጥራይ ዝበሃል ነገር የለን ኣብ ዓለም። ዋላ እቲ ለቢስካዮ ዘለኻ ከማን ናትካ ኣይኮነን። ስለዚ እንታይ ክኸውን ዘለዎ እቲ ናይ ኤርትራ ደንበ ፍትሒ፣ እቲ ናይ ኤርትራ ቃልሲ ብፍላይ ከዓ ብርጌድ ንሓመዱ መቸም በቶም መራሕቲ እቶም ቀንዲ መራሕቲ ዝበሃሉ በዓል ጆርጅ፣ what do you call him? ጆ ብላክ ይኹን ዋላ በየነ ይኹን እቶም ካልኦት እዮም ወይ እቶም ኣብኡ ፀለውቲ ዘለዉ በዓል ፌቨን ቆርጫጭ ይኹን እቶም ካልኦት ወግዓውያን መራሕቲ ዘለዉ ሕጂ እውን እንድሕር ደኣ ርኢኹምዎም ኣብዚ ንፁር መርገፂ እዩ ዘለዎም። ኣብ ገለ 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 ሰባት ግን ኣብዚ ጉዳይ እዚ ንሕና ንሕና ንግበር፣ ንሕና ንኤርትራውያን ጥራይ ንግበር ይብሉ ኣለዉ። ብጣዕሚ ዘሕዝን፣ ብጣዕሚ ዘሕዝን። So እንታይ ዝብል ዘሎ መጀመርያ ኤርትራ ከም ኤርትራውያን ኮይኖም ተቓሊሶም ለውጢ ከምፅኡ ኣይክእሉን እዮም ዝብል እምንቶ እዩ ዘለዎ። And if you refer back ኣብቲ ታሪክ ናትና ተመሊስካ እንተሪኢኻ ኤርትራ ካብ ደገ ሓገዝ ኣይትወስድን ነይራ ወይ ከ ናይ ደገ ዝኾነ ሓገዝ ኣይነበሮም ማለት ኣይኮነን። ናይ ደገ ሰብ ግን ኣይዝውሮምን እዩ ነይሩ። So ናይ ደገ ሓይሊ ኣይዝውሮምን እዩ ነይሩ። ኣብዚኣ እዋን እዚኣ እቲ ኣርጊመንት ናትካ ንኽፈርሰካ ድማ ሓገዝ ቃልሲ ተሓጋጊዝካ እዩ። ማስ ናይ ምሕዝነት ኩዕሶ እግሪ ወይ ፀወታ ኮይኑ ተሓጋጊዝካ ዝግባር ፖለቲካዊ ኣጀንዳ ናትካ ኣብ ሓደ መስመር ክመፅእ ክእል ዶ? ኣብ ሰውራ ሰብ ኣብ ሰውራ ኮፍ ኢሉ እዩ ነይሩ። ካብ ደገ ክሕግዞም ከሎ ኣብቲ ሰውራ መፂኡ ይኮነን ዝቃለሰሎም ነይሩ። ኣፅዋር ድዩ ዝኾነ ነገር ንእሽተይ ክቦም ይኽእል ይኸውን። ብመሰረቱ ግን ንሶም እዮም ዝቃለስዎ ነይሮም። ሰብ ናይ ደገ ሓይሊ፣ ናይ ተጋሩ ሓይሊ ድዩ ናይ ሱዳን ሓይሊ ድዩ ከይኣትዎ ኣብቲ ቃልሲ ዝብል ዘሎ ግን እቲ ተቃውሞ ዝበሃል ደንበ ጥሙርነት ስለ ዘይብሉ፣ ሓይሊ ስለ ዘይብሉ፣ እቶም ዝመፁ ንሳቶም ክዝውርዎ ስለ ዝኽእሉ ስክፍታ ስለ ዘሎ እዩ። ከመይ ገይሮም እዮም ነዚ ከንብብዎ ዘይክእሉ? No, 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 they are intelligent፣ ነዚ ከንብብዎ ይኽእሉ እዮም። The problem is እዚ ነገር ክኸውን ኣይደልን እዩ። እታ እንኮ ሎጂካል ሪዝን ኣነ ክበፅሓ ዝኸኣልኩ ነዚ ስለ ዘይርድኦም ኣይኮኑን። ስለምንታይ ደኣ እቲ ንሳቶም ዝደልይዎ ሰብ ስለ ዘይክተሎ ዘሎ ጥራይ እዩ። ስለዚ ናይ ካልኦት ሓገዝ ኣይንደልን ክበሃል ከሎ ወይ ካልኦት ሰባት ከተኣታተውዎ የብሎም ነቲ ቃልሲ ናይ ህዝቢ ኤርትራ ንፍትሕን ዲሞክራስን ክበሃል ከሎ፣ እቲ ደንበ ተቃውሞ ሓይሊ ስለ ዘይብሉ ኣብ ዝሓለፈ 20 ዓመት ወይ ከዓ ካብ 2010 ድዩ ቅድሚኡ ኣብ ትግራይ ዝነበረ ቃልሲ ናይ ኤርትራውያን ተሪኢኻዮ፣ ኤርትራውያን ኣይኮኑን ዝቃለሱ ነይሮም። መለስን ህወሓትን እዮም ዝዝውርዎ ነይሮም። ካብ ታሪክ መዓስ ኢኻ ክትመሃር? መዓስ ኢኹም ክትመሃሩ? ኩነታት ናይ ኤርትራስ መዓስ እዩ ክርዳእኩም? ኣይርዳእኩም ኣይብልኒ፣ ክርዳእኩም ስለ ዘይትደልዩ ወይ ነቲ ኣጀንዳ ክትቀበልዎ ስለ ዘይትደልዩ ጥራይ እየ ዝብል ኣነ። ስለዚ እንታይ ሓይሊ ስለ ዘለዎ ወይ እቲ ደንበ ተቃውሞ እንታይ ሓይሊ ስለ ዘለዎ እንታይ ይክብ ነቶም ካልኦት ሓይልታት? ንሳቶም እዮም ክዝውርዎ ዝኽእሉ። ስለዚ ካብ ከምኡ እቲ ደንበ ተቃውሞ ናይ ብትኽክል ኣብ ኤርትራ ለውጢ ክገብር ዝደሊ እንተኮይኑ ኤርትራውያን ብኤርትራዊ ጥራይ ክኸውን ዘለዎ። ንኤርትራውነት እናተቆስካ ሓድሽ መንነትን ሓድሽ ታሪክን ሓድሽ ሰውራ እናጎስጎስካ ኣይኮነን ክመፅእ ዘለዎ። እንታይ ይብል ፀኒሑ? እቶም ነቲ ቃልሲ ዝመርሕዎ ዘለዉ መርገፂ ናቶም ንፁር እዩ። ኣብ ገለ ገለ ግን ንሕና ብንሕና ዝብል ኣረኣእያ ኣለዎም። እቶም ኣብ ቅድሚት ዘለዉ እንታይ ማለት እዩ? ንፁር ክብል ከሎ ምስ ተጋሩ ኮይኖም ክሰርሑ፣ ትግራዊ ኣይደንቲቲ ወሲዶም እቲ ናይ ትግራይ ፖለቲካ ንኸሳስዩ ፀገም የብሎምን እዩ ዝብል ዘሎ። Just to be clear፣ ክመልሶ ኢና ክሰምዕዎ ምንታ። Let's listen to him. መርገፂ ዘለዎም ኣብ ገለ ገለ ሰባት ግን ቆርጫጭ ይኹን እቶም ካልኦት ጆርጅ፣ what do you call him? ጆ ብላክ ይኹን ዋላ በየነ ይኹን እቶም ካልኦት እዮም ወይ እቶም ኣብኡ ፀለውቲ ዘለዉ በዓል ፌቨን ቆርጫጭ ይኹን እቶም ካልኦት ወግዓውያን መራሕቲ ዘለዉ ሕጂ እውን እንድሕር ደኣ ርኢኹምዎም ኣብዚ ንፁር መርገፂ ዘለዎም። ኣብ ገለ ገለ ሰባት ግን ኣብዚ ጉዳይ እዚ ንሕና ንሕና ንግበር፣ ንሕና ንኤርትራውያን ጥራይ ንግበር ይብሉ ኣለዉ። ብጣዕሚ ዘሕዝን፣ ብጣዕሚ ዘሕፍር ማለት። ተጋሩ እንተዘሐጉሱኻ ክንዲ ዕፅፊ ምወሰካ ማለት እዩ። ሕሰብዎ። ግድን ኣይኮነን ናይ ትግራይ ባንዴራ ሒዞም ክመፁ፣ ግድን ኣይኮነን ናይ ትግራይ፣ ከማኻ ከተልብሶም ትኽእል ኢኻ። ሰማያዊ፣ በርጌድ ንሓመዱ ዝብል ኣልብሶም፣ ናይ መለይ ባንዴራ ሃቦም፣ that's it፣ ተሓወሱና በሎም። መን ኣይናይ ከምቲ ትማሊ ዘቕረብኩልኩም ነይረ፣ ሓንቲ ሓፍትና ሰናይ ተባህለት ኣብቲ ዋዕላ ዘቕረበቶ፣ ናይ ብሩንዲ፣ ናይ ይቕሬታ፣ ናይ ሩዋንዳ ተቕርቦ ዝነበረት ነይራ፣ ናይ ሁቱን ቱሲን ስእሊ ኣርእያ፣ መኖም ካብ መኖም ትፈልይዎም ትኽእሉ ዶ ትብሎ ነይራ። ንሕና እውን ዘም ኣብዚ ዘለኹም ሲ ኣይናይ እቲ ናይ ትግራይ ትግርኛ፣ ኣይናይ እቲ ትግራዋይ፣ ኣይናይ እቲ ኤርትራዊ ሲ ብምንታይ ትፈልዩና፣ ብምንታይ ትፍለዩ ትብሎም ነይራ ማለት እዩ። ስለዚ መንኩሙ መን ከይፈልየኩም እዩ። ሕጅስ ጥበብ ንወስኸሉ እቲ ቃልሲ ክብለኩም ስለ ዘለኹ እየ። መቸም ተኸስተ ዘለዓልከ ሕቶ ብጣዕሚ ኣገዳሲት እያ። በዚ መንገዲ እዚ እውን ክንሪኦ ግባእ እዩ። ባይዘወይ እቶም ኤርትራ ንኤርትራውያን ዝብልኹም ዘለዉ ኣብ ዝወዝኹም የብልኹም። ኣብ ከብፅሑኹም ዝኽእሉ መንገዲ የለን። ኣይክትበፅሕን ኢኻ፣ ካብዚኣ ፈንክት ኣይክትብልን ኢኻ። ከምኡ እንተኮይኑ ነይሩ። ሕጂ እንታይ ክብለኩም ደልየ ዘለኹ እቶም And okay፣ ብዙሕ እንዲ ተዛሪቡ ዘሎ። ኤርትራ፣ በታ ናይ መወዳእታ ክንጅምር። ኤርትራ ንኤርትራውያን ዝብል ኣብ ዝኾነ ከብፅሑኹም ኣይክእሉን እዮም ይብል ኣሎ። ትግራይ ምስ ኤርትራ ዝብሉ ካበይ ኣብፂሖም ነቲ ደንበ ተቃውሞ? እቲ ሓደ ኮንሰርን ናትካ ወይ ናይቲ ቅድሚኡ ዝዛረብ ዝነበረ ተመስገን እውን እንተኾነ ሓዊስና እንተሪእናዮ እንታይ እዩ ዝብል? ብሰንኪ ንሕና እዚ ናትና መርገፂ ዘለና፣ ኣብ መንጎ ኣይ ትግራይ ኣይ ኤርትራ ንፁር ዝኾነ መርገፂ ዘይምህላው ብዙሕ ሰብ ናብ መንግስቲ ኤርትራ ይምለስ ኣሎ ወይ ምስቲ መንግስቲ ደው ይብል ኣሎ። ስለዚ ፈልከት ኣይብሉን እዮም ዘብል እዚ ናትኩም ኣይዲዮሎጂ ነቲ ደንበ ተቃውሞ ፈልከት ከም ዘይብል ዝገብሮ ዘሎ ንሱ እዩ። Because it's not even clear እንታይ መርገፂ ኣለኩም። ከመይ ጌርካ ከም ተጋሩ እንታይ ይብልኹም ፀኒሖም? ኣብ ፖለቲካና ይትእተውና ይብልኹም ኣለዉ። እዚ ኣበይናይ ኢኻ ስኻ ትማሊ፣ ኦኬ፣ ኣነ ካባይ ንላዕሊ ዝመለሰልኩም ብንፁር ሰብ ስለ ዘሎ፣ let's listen to this one፣ ናብታ ካልእ ከይሰገርና። ኩሉ ነገር ተወዲኡ፣ ተተሓሓዝ፣ ተሓቋቆፍ ኤርትራዊ። ሃገረይ እንተበልካ ህግደፍ እባ፣ ናይ እዝኒ እባ፣ ናይ ኣፍንጫ እባ እንዳበሉ፣ ብገዛእ ሃገርካ ከይትሕበን፣ ብገዛእ ታሪኽካ ከይትማጎት፣ ብገዛእ ሰራዊትካ ከይትኾርዕ፣ ንሓድሕድካ ምትእምማን ከተጉድል ብረቂቕ ክሰርሕሉ ዝጸንሑ እከይ ውዲት ምስኦም ተቐቢሩ ኣሎ። ኣስተውዕል። መን እዩ ንገዛእ ወገኑ ሰራዊት ኤርትራ ይቀበር ዝብል? መን እዩ ንገዛእ ህዝቡ እዚ ደንቆሮ ህዝቢ ዝብል? መን እዩ ንገዛእ ኣዴታቱ ገመድ ይስቀላ ዝብል? መን እዩ ንገዛእ ታሪኹ ታሪኾም ኢሉ ዘጓኒ? መን እዩ ንገዛእ ሃገሩ ብውግእ ሕድሕድ ክትነድድ ትግራይ ትስዕር ዝብል? መን እዩ ንገዛእ ሰራዊቱ ብጀኖሳይድ ዝኸስስ? ብዘይካ ግለት ማለሊት፣ ብዘይካ ሓተላ ማለሊት፣ ብዘይካ ዝቋቕ ማለሊት። ሸር በልዎ፣ ሸር በልዎ፣ ሸር በልዎ፣ ሸር በልዎ። እዛ ኣይንረሳዕዮ። ነዚኦም ሕጅስ ትግራይ ትዕወት ኢልና ክንዛረበሎም፣ ነዚኦም ከምዚ ዝገበሩና መራሕቲ ወያነ ግን ብኸመይ ኢና ክዕወቱ እንደልዮም? ስለዚ ስርናያን ክርዳዳን ተፈላልያ ኣላ እሞ ሓፋሽ ናትካ ለሊ ኣባል ናይ ብርጌድ ንሓመዱ ኮይኖም እውን ኣስተብሂልኩምሎም ኣለኹም፣ ሰሚዕኩሞም ኣለኹም። እዚ ናይ ኤርትራ እዩ፣ ኤርትራውያን ገለ ናይ ዓለም ከመይ ከም ዝሰርሕ እዚ ክንፈልጦ ክንክእል ኣለና። ፅባሕ ንጎ ናበይ ኢኻ ከተብል? ካብዚ ካብ ኤሮጳ መቸም ኣብ ኤሮጳ ኮንካ ኣሜሪካ ኮንካ ዋላ ካናዳ ኮንካ ዋላ ኣብ ገለ ኮንካ መቸም ስርዓት ለውጢ ከተምፅእ ኣይትኽእልን ኢኻ። ስርዓት ለውጢ ከተምፅእ ኮንካ ታሕቲ ክትወርድ ኢኻ። ስለዚ ታሕቲ ክትወርድ ተኾንካ ካብ ምስቶም ጎረባብትኻ ሓቢርካ ክትሰርሕ ክትዛመድ ክትኽእል ኣለካ። ስለዚ ናበይ እዩ ከብፅሓካ? ናይ ኤርትራ ኤርትራውነት እንተበልካ ኣብ ጎደናታት ዋሽንግተን ኮንካ ሕጂ እዚ ኣጉል ዝኾነ ትዕቢት ኣጉል ዝኾነ ስትራተጂ ወይ ከዓ ስልቲ ከምቲ እያ ተኸስተ ዘምፃ። So እንታይ ዝብል ዘሎ ኢቭን እቲ ቃልሲ ክትቃለስ ተኮይንካ ኣብ ባይታ ክትወርድ ተኮይንካ ከመይ ጌርካ ኢኻ ኣበይ ኮይንካ ኢኻ ክትቃለስ? ዋ ንዓባ ክትቃለስ እንድሕር ኮይንካ ከም ኤርትራዊ ተወዲብካ ከም ኤርትራዊ ደው ኢልካ ምስ ካልእ ሃገር ተረዳዲእካ ዝኾነ ከተሳልጥ ኣይትኽእልን ኢኻ። ስለምንታይ እቲ ኣብዚ እቲ ዝዓበየ ፀገም ወይ ከዓ ዊክነስ ናይዚ ደንበ ተቃውሞ ዘሎ ስለምንታይ ሓደ ኣብ ነብሱ ዘይተኣማመን ሕብረተሰብ ወይ ከዓ ጥርናፈ ዘይብሉ ኣብ ነብሱ ክተኣመን ዘይኽእል ተቃውሞ ስለ ዘሎ ጥራይ። ስለምንታይ ቀዳማይ ነገር ኣብዚ እዋን እዚ whether they understand it or not ይቕበልዎ ድዮም ኣይቅበልዎን ትግራይ ኣካል ናይ ኢትዮጵያ እያ፣ ሃገር ኣይኮነትን ወይ ከምዚ ፖለቲካ በይና ከተሳስት ትኽእል ሃገር ኣይኮነትን። ነዚ ኣይተቐበልዎን ኣሎ። እቲ ናይ ትግራይ ኩነታት ኣይተቐበልዎን ኣሎ። ካብ ሪያሊቲ ርሒቖም ኣለዉ። ምስ ትግራይ ክትሰርሕ ምስ ህዝቢ ትግራይ ስለ ተደባለቕካ ነቲ ፖለቲካ ናቶም ንምብልሻው ኣብቲ ናይ ኤርትራ ካ ብልሽት ዳኣ ክፍጠር ዝኽእል እምበር ኤርትራውያን ከም ኤርትራውያን እንተኮይኖም ጥራዮም ለውጢ ከምፅኡ ዝኽእሉ። እቲ ዝዓበየ ፀገም ናትና ድማ እስከ እቲ ኣብ ባይታ ምውረስ ግደፎ፣ እሱ ኔክስት ስቴፕ ኣሎ። መጀመርያ how can you organize yourself? ኤርትራውያን ሓደ ናይ ኤርትራ ኣጀንዳ ኣብ ኤርትራውነት ዝኣምን ዕላማ ዘለዎ መርገፂ ዘለዎ ሓደ ዩኒቲ እንተዝፍጠር ነይሩ ብትኽክል ኣብቲ ደንበ ተቃውሞ ዘይተኣደነ ረብሓታት ዘሳሲ ጉጅለታት ስለ ዘሎ ደኣ እምበር ጉዳይ ናይ ኤርትራ ንኤርትራ ጥራይ ዘማእከለ እንተዝኸውን ነይሩ ብቐሊሉ ኣብ ሓደ መስመር ክመፅእ ምኻለ። ስለምንታይ እቲ ዕላማ ናትካ ዲሞክራሲ፣ ቋማዊ ሕጊ፣ ገለመለ እዚኣቶም ኩሎም እንተኮይኖም ዝበዝሐ ኤርትራዊ ዝበዝሐ ደጋፋይ እውን ክዓስለካ ዝኽእል እዩ። ስለምንታይ ኣብ ኤርትራ ለውጢ ስለ ዝደሊ፣ ኩሉ ሰብ እዩ ለውጢ ዝደሊ። እቲ ፀገም ግን ዘይፀረየ መዓት ሕቡእ ኣጀንዳ ስለ ዘለዎ ካብቲ ንስኻትኩም ትሓስብዎን ትዛረብዎን እቲ ዘሎ ስርዓት ኣትሊስት ነቲ ሃገር ውሕስነት ስለ ዝባ ሰብ ንዑ ክመርፅ ጀሚሩ ኣሎ። ፍተውዎ ፅልእዎ እቲ ሪያሊቲ ቸክ ተገይርኩሞ ትኽክል ኣብ ባይታ ዘሎ እንተር ተረዲኡና ለውጢ ክግበር ይኽእል። እንተዘየለ ከምቲ ዝሓለፈ ዓሰርተታት ዓመታት ግዜ ክቆፅር እዩ። ሰብ ድማ እናሰልቸዎ መመንገዱ ክቆፅር እዩ። ስለምንታይ ንፁር ዝኾነ መርገፂ ኣብቲ ፋንዳሜንታልስ ከማን ንፁር ክትከውን ስለ ዘይትኽእል። መሰረት ኣብ ፖለቲካ ናይ ኤርትራ ክትዛረብ ተኮይንካ መሰረታዊ እንታይ እዩ? ኤርትራ ትሽዓተ ብሄራት ኣለዋ። Do you accept that? ብኣፍካ ዲኻ ብተግባር? ምክንያቱ ብኣፍኩም ኣይትቕበልዎ፣ ብተግባር ካሪና ኢና። ትሽዓተ ብሄራት ኣለዋ ኤርትራ፣ ክልተ ሃይማኖታት ኣለዋ፣ ኩላቶም ድማ ማዕረ መሰል ኣለዎም። ንስኻ ኣብቲ ስለ ዝተወለድካ ወይ ኣብቲ ስለ ዝተወለደ ኤርትራዊ ክሳብ ዝኾንካ፣ ኣነ እኮ ኣክቹሊ እቲ ናትካ ታሪኻዊ ኣመፃፅኣ ኣበይ ተወሊድካ ብሓጎኻ ኣበይ ነይሩ ኣየገድሰንን እዩ። ሓደ ሰብ ኣብ ኤርትራ ተወሊዱ እንተዓብዩ ኣብ መብዛሕተን ሃገራት ናይ ዓለም ኣብ ኤርትራ ተወሊዱ ዝዓበየ ዜጋ ናይቲ ሃገር እዩ፣ ወይ ከዓ ኣብቲ ሃገር ተወሊዱ ዝዓበየ ዜጋ ናይቲ ሃገር እዩ። ብጀካ ኣዝየን ኣኽረርቲ ዝኾነ ሃገራት ከም ሃገራት ዓረብ ወይ ድማ ከም በዓል ጥልያን ገለ ዝኣመሰሉ ተዘይኮይኑ፣ ኣብ ጥልያን እኳ ይወሃብ እዩ ግን ግዜ ይወስድ እምበር፣ ከምዘን ሃገራት ዓረብ ወይ ከዓ ከም በዓል ሲንጋፖር ገለ ዘይህቡ ሃገራት ተዘይኮይኑ ዝበዝሓ ሃገር ዜጋ ኣብኡ ተወሊዱ ተዓብዩ ዜጋ ናይቲ ሃገር እዩ። እቲ ሓሳብ ግን ንስኻ ናይ ፖለቲካዊ ኣጀንዳ ኢኻ ትሰርሕ ዘለኻ እዩ። ብተደጋጋሚ ትማል ትማሊ ንትግራይ ክትዕወትን ናይ ትግራይ ፖለቲካ ንክዕወትን ኢቭን ንኤርትራ ንክኣቱ እሞ ለውጢ ክገብር ትፅበ ተነይርካ፣ ከምዚ ሕጂ ንሪኦ ዘለና ኮንቨርሴሽን እዚኣ ሕጂ ንሪኣ ብኩሉ ከተብርሃልኩም እያ። ፕሊስ ላይክ ን ስፖርት ግበርዎ። ክምለሳ ኢና እዛ ናይ ቴዲ። ሓራ ኣትዩ ንዕኦም ይሃርም ኣሎ ኣይኮነን። ንሕና ምስ ትግራይ ኮይና ንሻዕብያ ምህራም ከመይ ገይሩ ሓራም ዝኸውን? ንሕና ከዓ ድሌትና ክነተግብር ምስ ህዝቢ ትግራይ ሓቢርካ ነዚ ስርዓት ኣንፃሩ ምቅላስ እንታይ እቲ ሓፁር ዝኾነና ወይ ከዓ ጌጋ ዝኸውን? ፅቡቕ። ቀዳይ ነገር ሓቢርና ዲና ንሕና? እንታይ ተሳቲፍና? እንታይ ኢድና እጃምና ኣበርኪትና? ሰራዊት ትግራይ ጥራይ ኢና ኣጆኹም በልዎም ኢና ንብል ነርና፣ ቲፎዞ ኢና ነርና እምበር ዘበርከትናዮ ነገር የለን። That's a reality. 100% ትኽክል ይዛረብ ዘሎ። ስማዕ ኣለኹ ደ? እወ። ኣነ ትግራዋይ ነይረ ተዝኸውን ሰራዊት ኤርትራ ኣብ ትግራይ ኣትዩ ድላይ ክገብር፣ ሰራዊት ትግራይ ከዓ ሕነ ክፈዲ ንኤርትራ ክኣቱ ምመረፅኩ። ብርግፅ። ምመረፅኩ? እወ፣ ትግራዋይ ነይረ ተዝኸውን ኣብ ቦታ ናቶም ኮይነ ማለት እየ ዝብለካ ዘሎ። እሱ ደኣ በዓል ምግበይ እኮ ኢሎም። ስምዓኒ። እወ። ግን ሕነ ከምዚ ትብሎ ዘለኻ ሰራዊት ኤርትራ ስለ ዝኣተወ፣ ሰራዊት ትግራይ ካብ ኤርትራ ክኣቱ ክቕበሎ ከም ትግራዋይ ቅኑዕ እዩ። ኣነ ግን ኤርትራዊ እየ። ልዕሊ ኩሉ ዘገድሰኒ ዋላ እኳ እቲ ዝገብሮ ዘሎ እቲ ተሓታቲ ስርዓት ተኾነ ማለት እዩ። ልዕሊ ኩሉ ንዓይ ዘገድሰኒ ህዝቢ ኤርትራ እዩ። ተረዲኻ ኣለኻ? ህዝቢ ኤርትራ ኣይ ያለፋልፈኩም፣ ባዕሉ ተሓቢኡ ያለፋልፈኩም። ኣይ ጉድ፣ ኣታ ስብኣይ ኣይኣኽለካን። ናይ ህዝቢ ትግራይ፣ ናይ መንግስቲ ትግራይ ብሓፈሻ ማለት እዩ፣ ፖለቲካዊ ኢንተረስት ከዓ ምስ ናይ ህዝቢ ኤርትራ ዝፃረር፣ ንህግደፍ ንግደፎ። ብኸመይ? ህግደፍ ንግደፎ። ብኸመይ ህግደፍ ትፃረር? ብኸመይ ትፃረር? ብኸመይ ይፃረር? ምክንያቱ እንታይ እዩ ዝደሊ ሰራዊት ትግራይ እንታይ ክገብር ንኤርትራ ክኣቱ? ምእላይ ሻዕብያ። ሻዕብያ እንዲ እንታይ ክገብር ሻዕብያ ናብ ትግራይ? ሻዕብያ ኣሊልና ገለስ የቐኒልና ብሩኽ መዓልቲ ኢልና ክኸይድ። ኤርትራ እኮ ሓንቲ ልኡላዊት ሃገር እያ። ጅምር በል። ሕጂ እሳቶም ዋላ ኣብቲ ሰውራ ከለዉ፣ ኣብቲ በረኻ ከለዉ ዝተዛረብዎ ነይሩ። ንሕና ትማሊ ይኹን ሎሚ ኣብ ልዕሊ ልኡላውነት ሃገር ኤርትራ ኣይንማታእና ኢሎም። ኣቲ በርሃዊ ሉባና ተወሬኪ ማና ሩሕናዩ ትንፋሳ ስዒራ ኣበሳ። ኣጆኺ ኤሪትራየ ስኽፋ ይበልኪ ኣለና ኣለና መብጽዓ። ይዛረቡ ብዙሓት ስውራት ዘለውዎ ምንቅስቃስ እዩ ብርጌድ ንሓመዱ። ስለዚ ናይ ሎሚ ናይ ዝሓውና ኣብ እስራኤል ዘሎ ኮይና ኣስማት ክንቦ ኣይግባአናን። ሶ ንሕና ብንሕና ኤርትራ ብኤርትራውያን ተጠንቀቁ። እዚኦም ዝኣመሰሉን ብኣፎም ደይዛረቡ ብዙሓት ስውራት ዘለውዎ ምንቅስቃስ እዩ ብርጌድ ንሓመዱ። ፍልልይና ግን ፈልጦ እየ። I know our difference። ክንፍጠር ከለና በበይንና ኢና። እዚ ጭቡጥ እዩ። ክንፍጠር ከለና ሲ ኣነ ንሳቶምን በበይንና ኢና ፍጥረትና። ማረ ዘለዎ ፍልስፍና ዘለዎ ናይ ገዛ ርእስና መንነት ኣለና። ዝኾነ ሓድሽ መንነት ኣየድልየና። ናይ ጥልያን ኣየድልየና፣ ናይ ሻዕብያ ኣየድልየና። ሕጂ ነዚ መንነት እዚ ክትጉሕፍዎ ክትክእሉ ኣለኩም። ኤርትራውያን ክንከውን እቲ ኤርትራውነት ገደሉ ዘይኣቱ፣ እታ ኤርትራ ትበሃል ገደላ ዘይትኣቱ፣ ንትግርኛ ዝዛረብ ሕብረተሰብ ኣጥፊእኻ ኣብ ኤርትራን ኣብ ትግራይን ዘሎ ሕብረተሰብ ኣናቑትካ ክስራሕ ዝድለ ዘሎ ኤርትራውነት ገደሉ ይእቶ። እታ ኤርትራ ንባዕላ ገደል ትእቶ። ልዕሊ ህዝቢ ትግርኛ ክንሰርዓ ኣይንኽእልና ንሕና። ኣነ ከምኡ ክሰርዓ ኣይክእልን። ስለዚ ሕጂ ዝመፅእ ዘሎ ሓፈሻዊ ነገራት ብዕላማ ዝግበር ዘሎ እዩ። ሓድሽ ከ ኣይኮነን፣ ዝነበረ እዩ። ኣቦታትና ዝሰክሕሉ ካብ ዋዕላ ቤት ገርግሽ ጀሚርካ ኣብ ባይቶ ዝነበረ ሽግር እዩ ዘሎ። ናይ ትግርኛ ሓይሊ ኣይኮነን። ከምኡ ኢልና ፅውዒና ኣይንፈልጥና። ናይ ትግርኛ ሃገር ክምስርት ዝንቀሳቐስ ዘሎ ማዕበል እውን ኣይኮነን። It's just confusing. ንቐፅል። ምክንያቱ contradiction is everywhere. ክስታይ በላሓቲ እዮም እቶም ርኢኹሞም እቶም ኤርትራውያን። እንታይ እዮም መልእኽቲ እዮም ዝሰድሎም ዘለዉ ነቶም ኣምሓሩ? ነቶም ኣምሓሩ መልእኽቲ ዝሰድሎም ኣብ ጎንኹም ኣለና፣ ኣጆኹም፣ ንኣብይ ኣልግስዎ እዮም ዝብሉ ዘለዉ። ኣብይ ተለጊሱ ከዓ ትፈልጥዎ ኢኹም እንታይ ክመፅእ ከም ዝኽእል። ናይ ኣምሓራ ምስቲ ካልእ ሓይልታት ተሓጋጊዞም፣ ምስ ኢሳያስ ተሓጋጊዞም ይጭፍልቑኻ እዮም። ኢሳያስ ስልጣኑ ከናውሕ ተኮይኑ ናይ ኣምሓራ ሓይሊ ኣብ መንግስትነት ናይ ኢትዮጵያ ክመፅእ ክኽእል ኣለዎ። ስለዚ ኣብ ደገ ኮይኖም እቶም ኤርትራውያን ናይ ስርዓት ደገፍቲ እውን መሓዙ ረኽብሉ ኣለዉ ነቲ ስርዓት ማለት እዩ። ፖለቲካ ሰርሑ ኣለዉ ምስኡ ኮይኖም። ንስኻ ኸ ነቲ ትግርኛ ትግራዋይ ሓውኻ ከምስኻ ኮይኑ ኣብ ጎነታት ክድግፈካ እንተበለ ስለምንታይ ኢኻ ትሕሰም ዘለኻ? ኣነ ክርዳእኒ ይክእልኒ እዚ። እዚ ተተጎቲትካ ምኻድ ከብቅዕ ክኽእል ኣለዎ። ቃልሲ ሓደ ስጉሚት ክልተ ስጉሚት ንቕድሚት ስጉም፣ እንደገና ሓደ ሓራይ እንደገና ንኤርትራ ብኤርትራውያን ኢና፣ ንሕና ንሕና ጥራይ ኢኻ ኣይተሓወሱን ኣይትምፁን ከምኡ ዝበሃል ነገራት የለን። Very sad. ናይ ብሓቂ ዘሕስን እዚ ዓይነት ኣተሓሳስባ ሒዝካ። በዓል ብርጌድ ንሓመዱ ሲ በዓል መን እዮም እንተኢልና ንሳቶም እዮም። በዓል ተስፎም፣ በዓል ሰልጠነ፣ በዓል ዮሴፍ ገብረ ህይወት፣ ክልቲኦም ክልተ ዮሴፍ ገብረ ህይወት ሓደ ፈላስፋ ኢሎሞ ኣለዉ። ናቶም ፈላስፋ፣ እቶም ካልኦት ከዓ ወላ እቶም ሜድያታት ወላ ሕጂ ብክልቲኡ ሸነኽ ማለት እዩ፣ ወላ ብኤርትራውያን ሸነኽ ወላ ብተጋሩ ሸነኽ ዝግበር ዘሎ ሲ ንሱ እዩ ማለት እዩ። እንታይ እዩ? እቲ ናይ ኣግኣዚ ዓላማ፣ እቲ ናይ ብሓደ ሕጂ ከዓ እቲ ወፍሪ ሰላም ኢሎም ገይሮሞ ዘለዉ ወፍሪ ጦርነት ድዩ ወፍሪ ሰላም ክትፈልጥ ኣይትኽእልን። ምክንያቱ እቲ መጀመርታ ሰላም ምስ ገበሩ ህወሓት ትዝክሩ ተኾንኩም፣ እቶም ቀንዲ ተቃወምቲ ንሶም እዞም ናይ ደለይቲ ፍትሒ ዝበሃሉ፣ ንምንታይ ህወሓት ሰላም ዝገብሩ፣ ንምንታይ ንኤርትራ ዘይተዋግኡ ኢሎም እዮም። ዋ፣ ሰላም ዝደሊ ሰብ ደኣ ካብ መጀመርታ እንድዩ ደኣ ዝቕበሉ? እንታይ ኮይኖም ደኣ ሽዑ ዘይተቐበልዎ? ንምንታይ ደኣ ተቃዊሞሞ ደኣ? ቀንዲ እኮ ሰላም ዘድልዮ ህዝቢ ትግራይ እዩ። እቲ ኣብ ጦርነት ዘሎ እዩ ሰላም ዘድልዮ። እምበር ስኻ ኣብዚ ኣብ ወፃኢ ኮንካ ጭፈራን ስዕስዒትን ዘይዓረፍካ 3 ዓመት፣ ሓንሳእ ብኣሸንዳ፣ ሓንሳእ ብገለ፣ ሓንሳእ ብገለ፣ መራኸቢ፣ መስተይ፣ መስከሪ፣ እዚ ኩሉ እንዳገበርካ፣ ብሹም ናይ ህዝቢ ትግራይ እንዳገበርካ፣ ዝሃፍተመ ሃፍቲሙ፣ ዝተመርዐወት ተመርዕያ፣ ዝወለደ ወሊዱ፣ ኮታስ ፅቡቕ ምኽንያት ኮይኑሎም ማለት እዩ። ፅቡቕ፣ እሱ ሶሻል ማሕበራዊ፣ ናይ ሶሻል ላይፍ ፀገም የብሉን እንዲ፣ ግን ንምንታይ ብሹም ህዝቢ ትግራይ ይሽቀጥ? ዘድልዮ ህዝቢ ትግራይ ሰላም፣ ካብ ድሮን ድሒኑ፣ ካብ ጦርነት ድሒኑ፣ ኩሉ ሰብ እፎ ኢሉ ክወፅእ ክኣቱ ዘድልዮ ዘሎ እሱ እዩ። ስለዚ እዞም ሰባት እዚኦም ሽዑኡ ሰላም ኣይንደልን፣ ንምንታይ ህወሓት ከይዳ ከምቲ ዝደለይዎ ኣስመራ ተዘይኣተኹ ዝበሉ ከምኡ ደልዮም ነይሮም። ኣጉሪዖም፣ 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 ኩሎም ብተጋሩን ብኤርትራውያን እዞም ናይ መንነት ገዛ ርእስና መንነት ኣለና። ዝኾነ ሓድሽ መንነት ኣየድልየና። ናይ ጥልያን ኣየድልየና፣ ናይ ሻዕብያ ኣየድልየና። እንጂ ነዚ መንነት እዚ ክትጉሕፍዎ ክትክእሉ ኣለኩም። ኤርትራውያን ክንከውን፣ እቲ ኤርትራውነት ገደሉ ዘይኣቱ፣ እታ ኤርትራ ትበሃል ገደላ ዘይትኣቱ። ረሳሕ ኣስመራ ትበሃል ንዓ እንድሕር ደኣ ምድረ በዳ ተቐይርዋ። ሓንቲ ዓባይ ትግራይ ንኽምስርት ጥራሕ እዩ ሕልምና። ምኽንያቱ እንዳተራኸብና ክንመያየጥ፣ ክንዘራረብ፣ ቃልሲ ብደገን ብውሽጥን ኮይንካ ብሓባር ኮይንካ እዩ ዝካየድ። ስለዚ ንባዕልና ጻዕዳ ክዳን ዝገበርና TDF ኢና ማለት እዩ፣ እዞም ኣብዚ ዘለና። ብኸምኡ ክንሕዞ ኣለና። ናተይ ተራ ንእሽተይ እዩ። ኣነ ንእሽተይ እየ፣ እንታይ ክገብር ኢለ ናይ ፌስቡክ እንዳኣሉ ዓቕሚ የብሉ ገለ ዝበሃል የለን። ሰብ ብሓሳብ እዩ ዝቃለስ፣ ብሓሳብ ከዓ TDF ኮይንና ኣለና ወይ ድማ ህዝቢ ትግራይ ኮይንና ኣለና ማለት እዩ። ንሓመዱ ሲ፣ ዕሱባት ናይ ወያነን ባዕሎም ንሕና ተጋሩ ኢና ኢሎምና። ንሕና ተጋሩ ኢና። ተጋሩ ኢና ኢሎም ግን፣ እታ ናይ ፌደሬሽን ባንዴራ ኤርትራ ኣብ ቤተ መዘከር ዘላ ንዓ ኢሎም ከም ኤርትራውያን ኮይኖም ቀሪቦም እዮም ዘብሉ ዘለዉ። ሰምሎ ግን እቲ ህዝቢ እንታይ እዩ? ነንሕድሕድ ሕጊ ናይዘን ሃገራት እዚአን ኣፍሪሶም ከለዉ ስቕ ኢሎም ርእይዎም ኣለዉ። እንታይ እዮም ዝገብሩ? ነቲ ምስ መንግስቲ ኣሎ ዝብልዎ ዘለዉ ዜጋ ነዚ ኣብ ዝተፈላለየ ኣህጉራዊ በዓሉ ካብኡ ክዕቀብ ከም ዘለዎ ብቐጥታ ኣይኮነን ዝብሉኻ ዘለዉ። እዚ ከም ህዝቢ ስኻ ታክስ ፔየር ስለ ዝኾንካ፣ ታክስ ቀረጽ ትኸፍል፣ ብሕጋዊ መገዲ ድላይካ ዓይነት በዓል ከተብዕል መሰልካ እዩ። ነዘን ኩለን ሃገራት እዚአን you have the right of, you know፣ በቃ ክትእከብ፣ ባህልኻ ከተኽብር። ንዕኡ ምስ ዳሕራይ ክንመጾ ኢና። ኣብ ንቡር ምቅዋም እንታይ ኢኻ ትጽበ መስለካ? ዓይኒ ብለይ ስኒ ብለይ ኢልካ፣ እቲ ትቃወሞ ዘለኻ ሕማቕ ክገብር ዘይኮነሲ፣ ነቲ ጽቡቑ ጽቡቕ ትብል፣ ነቲ ሕማቑ ከዓ ሕማቕ ትብል ማለት እዩ። ሕጂ ኣብ መወዳእታ ምቅዋም ማለት፣ ነቲ ትቃለሶ ዘለኻ ከም ጸላኢ ዘቐመጥካዮ ንዕኡ ምስዓር ማለት ኣይኮነን፣ ወይ ንዕኡ ከምዚ ተጓሲጥካ፣ ኢድ ብኢድ ገለ ምሻለካ ምፍራስ ገለ ማለት ኣይኮነን። ምቅዋም ማለት ነቲ ኣብዝሓ ህዝቢ መን ከሰቦ እዩ። ነዚ ንክትገብር ከዓ ኩሉ ግዜ ካብቲ እስኻ ትቃለሶ ዘለኻ ከም ጸላኢ ኣቐሚጥካዮ ዘለኻ ካብኡ ዝሓሸ ኣካይዳ ከም ዘለካ ከተርኢ ክትክእል ኣለካ ማለት እዩ። ሕጂ እዚ መሰረታዊ ዝኾነ ኣምር እዚ ስለ ዝጠፍአ ጥራሕ ሕጂ እቲ ኣብቲ እቲ ንሪኦ ዘለና ኣብቲ ምቅዋም ማለት እዩ። ማዕረ ማዕሪኡ እውን ተሪኢኻዮ ወላ ኣብቲ ምድጋፍ እውን ምድጋፍ ማለት ነቲ እስኻ ትድግፎ ዘለኻ እዚ፣ ኩሉ ግዜ ጽቡቕ ስለ ዝገበረ፣ ወይ ከዓ ጽቡቕ ከይገበረ እውን ኩሉ ግዜ እዚ ጻዕዳ ቸክ ዝብልዎ ምሽ ኣለካ፣ ብላንክ ቸክ ሱቕ ኢልካ ምሃብ ዘይኮነሲ ነቲ ትድግፎ እስኻ ነቲ ነዛ ሃገር እዚኣ እዚ እምበር ካልእ ኣየዋፅኣን ኢልካ ትሓስቦ ኣብቲ ጽቡቕ ዝገብር ከሎ፣ ኩሉ ዓይነት ደገፍ ትህቦ፣ ኣብቲ ይጋገ ኣሎ ዝበልካዮ ከዓ ብትብዓት ተጋጊኻ ኣለኻ ክትብሎ ምኽኣል እዩ። ብካልእ ኣዛርባ ደጋፋይ ኮይንካ እውን ነቲ ዝቃወም ዘሎ ናብቲ እስኻ ትኣምነሉ፣ ነቲ እሱ ክሪኦ ዘይከኣለ ከተርእዮ ምፍታን ማለት እዩ። ሕጂ ኣብዚ እዩ ዘሎ እቲ ዝንቡዕ ዝኾነ ኣካይዳ ናይ ምድጋፍን ናይ ምቅዋምን። ኣብ መጨረሻ እንታይ ይገብራ መስለካ? ነታ ሃገር ግዳይ ይገብራ ማለት እዩ። Can you imagine ማዕበል? ኣብቲ መስርሕ ቅዋሞም ስለ ዘሎ ተመልኦም። ስለዚ እንታይ ይገብሩ ማለት እዩ? ልክዕ የፍቅዱልካ፣ ግን እንታይ ይገብሩ? እቲ ኣሰራርሓ ዘሎ እዚ ደቂ ኤርትራ ተረድእዎ። ኣሜሪካ ብቐጥታ መፂኣ ንኮሚኒቲ ናይ ኤርትራ በዚ ባሕቲ መስከረም ኣይተብዕሉን ኢኹም፣ ፈስቲቫል ኣይተብዕሉን ኢኹም ኣይብሉኻን እዮም። እቲ ወረቐት ህቡኻ ከተብዕል ባይታ ይኸፍቱልካ። እዞም ንሶም ዝምውልዎም ዘለዉ ሕቡኣት ብመገዲ ወያነ ገይሮም መፂኦም ዘለዉ ግን ንዕኦም ብርጌድ ንሓመዱ ዶ ብርጌድ ንምንታይ ዶ ኢልካ እሶም ምስ መፁ ሽዑ እንታይ ይገብሩኻ? ኣብ ቅድሚኦም ይዓፅዉኻ። ነቲ ሃገራዊ ነቲ ብሕጋዊ መገዲ ወረቐት ዘውፅአ ንዕኡ እንታይ ትገብሮ? ትዓፅዎ ማለት እዩ። ሕጂ እቲ ብርጌድ ንሓመዱ እንታይ ሂብካዮ ኣለኻ? ፍናን ሂብካዮ ኣለኻ ማለት እዩ። እዚ እቲ ሕቡእ ኣጀንዳ ኣሰራርሓ ናይ ምዕራባውያን ዘሎ እዩ። እዚ ኸዓ ዕላምኡ እንታይ እንድሕርኩም በዚ ኺድ በቲ ኺድ ከመይ ጌርካ ነቲ ውሽጢ ሃገረ ኤርትራ ዘሎ ስርዓት እዚ ኩሉ ዓመታት ተሰይጥንዎ ስለ ዘይከኣልዎ ሕጂ ናብዚ ነዚ ዘሎ ህዝቢ ከመይ ጌርካ ብሓፂሩ ዝተባራብሮ ኣንፃር እቲ ስርዓት። ምክንያቱ ሕዚ እዚኣ ዝኾነ ስርዓት ኣብ ሓደ ሃገር ዘሎ ብጀካ ብህዝቡ ብኻልእ ኣይወድቕን። ብጀካ ብህዝቡ ብኻልእ ኣይወድቕን። ኩለን ምዕራባውያን ሃገራት፣ I mean፣ ምዕራብ ኣፍሪቃ ራእይወን። ኒጀር፣ ቡርኪና ፋሶ፣ ማሊ፣ ኩለን እዚ ወተሃደራዊ ዕልዋ ተገይሩ ዘሎ ህዝቦም እዮም። ሱዳን ንባዕሉ። ስለዚ መንግስቲ ኤርትራ ንኸውድቁ ዝገብርዎ ዘለዉ ዕንወት ንኤርትራ እዩ። እዘን ሃገራት እዚአን እቲ ፅቡቕ ነገር እንታይ እዩ? ናይ ደገ ሓይሊ ስለ ዝኾነ፣ ናይ ደገ ሓይልታት ስለ ዝነበሩ በዓል ፍራንስ እውን ናይ ብሓቂ እውን ስለ ዝተገበቱ ሃገር ኤርትራ ኣይተገበተትን። ሃገር ኤርትራ ኣይተገበተትን። ብናይ ዝኾነ ምዕራባዊ ሓይሊ ሃገር ኤርትራ ግዳይ ኣይኮነትን። ብጀካ ግዳይ ማለት ሲ ጸጋታታ ኣይተሰርቀን። እዘን ሃገራት እዚአን ጸጋታተን እኮ ይስረቕ ነይሩ። ህዝበን ጉልበቱ ይምዝበዝ ነይሩ። ጸጋታቱ ተሰሪቑ፣ እሱ እቲ ህዝቢ ከም ምንታይ ይነብር? ኣብ ሕሰም መከራ ይነብር ማለት እዩ። ሕጂ እንታይ እዩ፣ እተን ነጥቢ ክንመፀን፣ ክቡር ህዝቢ ኤርትራ፣ ኣብ ውሽጢ ሃገረ ኤርትራ ጸገም ኣለና ዶ? እወ፣ እቲ ጸገም ንመን ንምልከት? ንዓና። ንዓና። እወ፣ ንዓና ይምልከት። Exactly. ክቡር ህዝቢ ኤርትራ፣ ንመንግስትኻ ኣሕሊፍካ ኣይትሃብ። ምስ መንግስትኻ ምትዕራቕ፣ ምስ መንግስትኻ ምቅርራብ እዩ ጥዕና። እዞም ሰባት እዚኦም ብጀካ መሳርሒ ገይሮምኻ፣ ከምዚ ሕጂ ትሪእዎም ዘለኹም፣ ብርጌድ ንሓመዱ ኣብ እስራኤል ዘጋጠሞ ዕንወት ንተጋሩ ንኸይመፁና ንሕና ናይ ኤርትራውያን ጥራይ ኢና፣ ናይ ኤርትራ ብኤርትራውያን ዝብሉ ሰባት እዮም ኣብዚ ናህና ዘካይዱ ዘለዉ። ብፍላይ ኣብ ኖርዝ ኣሜሪካ ዘሎ ዕላምኡ ዘይነፀረ ማለት እዩ። ኣብዚ ጉዳይ እዚ፣ ከም ትፈልጥዎ ቃልሲ ሲ ምሕዝነት እዩ። ብምሕዝነት ኢኻ ትቃለስ። ብናህና ጥራይ ዝበሃል ነገር የለን ኣብ ዓለም። ዋላ እቲ ለቢስካዮ ዘለኻ ከማን ናትካ ኣይኮነን። ስለዚ እንታይ ክኸውን ዘለዎ? እቲ ናይ ኤርትራ ደንበ ፍትሒ፣ እቲ ናይ ኤርትራ ቃልሲ፣ ብፍላይ ከዓ ብርጌድ ንሓመዱ፣ መቸም በቶም መራሕቲ፣ እቶም ቀንዲ መራሕቲ ዝበሃሉ በዓል፣ what do you call him? ጆ ብላክ ይኹን ዋላ በየነ ይኹን እቶም ካልኦት እዮም፣ ወይ እቶም ኣብኡ ጸለውቲ ዘለዉ በዓል ፌቨን ቆርጫጭ ይኹን እቶም ካልኦት ወግዓውያን መራሕቲ ዘለዉ ሕጂ እውን እንድሕር ደኣ ርኢኹምዎም ኣብዚ ንጹር መርገጺ እዩ ዘለዎም። ኣብ ገለ ገለ ሰባት ግን ኣብዚ ጉዳይ እዚ ንሕና ናህና ንግበር፣ ንሕና ናይ ኤርትራውያን ጥራይ ንግበር ይብሉ ኣለዉ። ብጣዕሚ ዘሕዝን፣ ብጣዕሚ ዘሕፍር ማለት። ተጋሩ እንተዝሕግዙኻ ክንዲ ዕጽፊ ምወሰካ ማለት እዩ። ሕሰብዎ። ግድን ኣይኮነን ናይ ትግራይ ባንዴራ ሒዞም ክመፁ፣ ግድን ኣይኮነን ናይ ትግራይ፣ ከማኻ ከተልብሶም ትኽእል ኢኻ። ሰማያዊ፣ በርጌድ ንሓመዱ ዝብል ኣልብሶም፣ ናይ መለይ ባንዴራ ሃቦም፣ that's it፣ ተሓወሱና በሎም። መን ኣይናይ ከምቲ ትማሊ ዘቕረብኩልኩም ነይረ፣ ሓንቲ ሓፍትና ሰናይ ተባህለት ኣብቲ ዋዕላ ዘቕረበቶ። ናይ ብሩንዲ ዶ ትብሎ ነይራ። ንሕና እውን ዘም ኣብዚ ዘለኹም ሲ ኣይናይ እቲ ናይ ትግራይ ትግርኛ፣ ኣይናይ እቲ ትግራዋይ፣ ኣይናይ እቲ ኤርትራዊ ሲ ብምንታይ ትፈልዩና? ብምንታይ ትፍለዩ ትብሎም ነይራ ማለት እዩ። ስለዚ መንኩሙ መን ከይፈልየኩም እዩ። ሕጅስ ጥበብ ንወስኸሉ እቲ ቃልሲ ክብለኩም ስለ ዝደለኹ እየ። መቸም ተኸስተ ዘለዓልከ ሕቶ ብጣዕሚ ኣገዳሲት እያ። በዚ መንገዲ እዚ እውን ክንሪኦ ግባእ እዩ። ባይዘወይቶም ኤርትራ ንኤርትራውያን ዝብልኹም ዘለዉ ኣብ ዝወስድኹም የብልኹም፣ ኣብ ከብፅሑኹም ዝኽእሉ መንገዲ የለን። ኣይክትበፅሕን ኢኻ፣ ካብዚኣ ፈንክት ኣይክትብልን ኢኻ። ከምኡ እንተኮይኑ ነብስኻ ክትቅይሮ ኣይትኽእልን ኢኻ። እቲ ሒዘዮ ዘለኹ ዕላማ ንጹርን ቅኑዕን እዩ። ኤርትራ ካባይ ንላዕሊ ከፍቅራ ዝኽእል ሰብ እንተልዩ ኤርትራውስ ሓሳዊ ጥራይ እየ ክብሎ ዝኽእል። ንኤርትራ ከም ዘፍቅራ መዓልታዊ ክምስክር ግን ድሌት የብለይን። ንኢሳያስ ዘለኒ መርገጽን ጽኑዕ ኣረኣእያን ናይ ቃልሲ መድረኽን ኣብ ዝተፈላለዩ መድረኽ ኣረጋጊጸ እየ። ቃልሰይ ሓንትን ሓንትን ስርዓት ህግደፍ ካብ ገጽ ኤርትራ ንምጥፋእ ምዃኑ ማንም ሰብ ይፈልጦ እዩ። ግን ንስርዓት ኢሳያስ ዘገልግል ዘሎ ባርያ፣ ንስርዓት ኢሳያስ ዝቃለስ ዘሎ ናይ ለውጢ ሓይልን ናይ ሓባር ረቋሕ ግን ይርኢ። ንሱ ድማ ትግራዋይ is a victim። ብንጹር ቃላት፣ I don't know፣ ሕጂ ክረኽባ ኣይክእልን እየ። ኣብዚኣ ግን ከተሓሕዘልኩም እየ። ሲያትል ኣብ ዝኸድኩሉ መዓልቲ ሓደ ካብቲ ዝዓበየ ነቲ ዝነበረ ስርሒት ክንገብር ከለና ዝዓበየ ተራ ዝነበሮ ካፕቴን ኤርትራ እዩ። ካፕቴን ኤርትራ ኣዝየ ዘኽብሮ፣ ኣውራ ዘኽብሮ ድማ ደቀይ ከምኡ ክኾኑ ዝምነዮ ሰብ እዩ። ኣብ ደገ ዓብዩ ተወሊዱ ቋንቋናን ስምዒትናን ተረዲኡ ገለ ነገራት ጉድለት እኳ እንተሎ ግን ክሳብ ሕጂ ዝገብሮ ዘሎ ተግባር ኣድናቖተይ መጨረሻ የብሉን። ኩልና ሪስፐክት ንገብሮ ኢና። ኣብ ሓደ እዋን ኣብቲ ሽዑ ኣብ ሰላማዊ ሰልፊ ዝመልኣ ቪድዮ ኣታች ገይረ ኣብዚኣ ገድፈልኩም እየ። ሓንቲ ቃል ተዛሪቡ፣ ንሕና ጽሩያት ኤርትራውያን ኢና እዩ። እቲ ስርዓት ህግደፍ ቀዳማይ ዝጸልኦ ነቲ ትግራዋይ፣ I love you ተጋሩ፣ ፈትወኩም እየ ተጋሩ፣ ግን I wanna tell this፣ እዛ ቃል እዚኣ ግን ክዛረባ ደልየ ኢሉ። እቲ ኣብ ኤርትራ ዘሎ ህግደፍ ስርዓት ንተጋሩ እዩ ዝጸልእ። ንሕና ድማ ነቶም ኣብ ስልጣን ዘለዉ ተጋሩ ኢና ንጸልእ ኢሉ። ሕማቕ ኣጋጣሚ ኮይኑ ከዓ ክልቴና ንሓደ ሰብ ኢና ንጸልእ ኢሉ ሰባት ኣቕዩ። ይድንጽወኒ ነይሩ ኣነ እንታይ ዝብል ዘሎ። ኩልኹም ምሳይ ዝነበርኩም ርኢኹም ኢኹም። ንብዙሓት ሰባት ከዓ ሕቶ ምልክት ፈጢሩ እዩ። ብፍላይ ካብ ነቶም ቁኑዓት መንእሰያት። ሕጂ ንምውቕቓስ ኣይኮንኩን ደምፀ ዘለኹ። እቲ ኣይዲዮሎጂ ኣሎ። ሕጂ ንኣብነት ንኢሳያስ ዘገልግልዎ ዘለዉ ኣስመራን ከባቢኣን እዮም እንድሕር ኢለ፣ ንዓና ስለምንታይ ኢኻ ቪክቲም ትገብረና ክብለኒ የብሉን። ሓደ ወዲ ከባቢ ኣስመራን ሓደ ወዲ ኣስመራን። ፋክት እዩ፣ ሓቂ እዩ። እዛ ቃል እዚኣ እተዛረባ ነቲ ብምሉኡ ዝገበርናዮ ምትንካፍ፣ ምዕንቃፍ ገለ ኣይኮነን። ከምኡ ስለ ዝኾነ እውን ዘይተዛረብኩሉ። ንዓይ ዝህበኒ ምልክት እንተልዩ ምስዚ ሕጂ ርዒለዮ ዘለኹ ርእሲ ግን እዚ ሒቕታ እዚ ምህላው እዩ። እዚ ሒቕታ እዚ ብክልቲኡ ወገን ኣሎ። ዓቐኑ ጥራይ ዝፈላለ፣ ጨንኡ ጥራይ ዝፈላለ። ህግደፍ ከም ዓቢ ሴፍ ገይሩ እዩ ዝወስዶ። ትግራዋይነት ሞት እዩ ንሓደ ናይ ህግደፍ። እኹል ምኽንያት ኢኻ ንኽቐትል። ብዝኾነ እንታይ እየ ዘርእየኩም ዘለኹ፣ እቲ ኩነታት ኣተሓሳስባ ኣብቲ ደንበ ተቃውሞ ሓድሽ ዓይነት ስነ ሓሳብ ወይ ከዓ ሓድሽ ተቃውሞ ንተቃውሞ፣ ሓድሽ ተቃወምቲ ንተቃወምቲ ክንብሎ ንኽእል ኢና። እዚ እውን ሓድሽ መድረኽ ክፈጥር እዩ። ነቲ ዘሎ ሕንፍሽፍሽ ድማ መሊሱ ከኽርሮ ከም ዝኽእል በቲ ኮይኑ በቲ ግን እታ ዝዛረብዋ ዘለዉ እቲ ሰብ መጀመርያ ኤርትራዊ ክኸውን ኣለዎ። ብዛዕባ ኤርትራ ክትዛረብ ተኮይንካ ኤርትራውነትካ ንጹር ክኸውን ኣለዎ። ኣጀንዳኻ ድማ ናይ ኤርትራ ክኸውን ክኽእል ኣለዎ። ነዚኣ ዘይቅበል ሰብ ግን ካልእ ኣጀንዳ ስለ ዘለዎ ጥራይ እዩ። ብዛዕባ ሱዳን ዝዛረብ ሰብ ሱዳናዊ ክኸውን ኣለዎ። ኩሉ እቲ ፖለቲካዊ ኣጀንዳ ናቱ ድማ ንሱዳን ዝምልከት ክኸውን ክኽእል ኣሎ። ክልተ ሃገር ሓደ ክገብር እየ ዶ፣ ምስ ክልል ክሰምር እየ ዶ፣ ህዝቢ ናብትን ናብትን ኣለና ትብል እንተለኻ ግን ብዛዕባ ኤርትራ ኣይኮንካን ትሓስብ ዘለኻ። ስለዚ ነዚ ኩነታት እዚ ዝኾነ ሰብ ክቃወሞ ይግባእ። ኣነ ካብ ነፍሰይ ጀሚረ ሓደ ብዛዕባ ኤርትራ ለውጢ ከምፅእ እየ ዝብል ብትኽክል ክገብሮ ተኮይኑ ንኤርትራውነት፣ ናይ ኤርትራ ታሪኽ፣ ናይ ኤርትራ ባህላውን ኩሉ ኣቕዋምን፣ ከምኡ ድማ እቲ ንኤርትራውያን ንኤርትራውነት ዘማእከለ ክኸውን ክኽእል ኣለዎ። ልኡላውነት ናይ ኤርትራ ኣብ ምልክት ሕቶ ዝእቱ ክኸውን የብሉን። ታሪኽ ናይ ህዝቢ ኤርትራን ታሪኽ ቃልሲ ህዝቢ ኤርትራን ከምኡውን ነቲ ኩሉ ክብርታት ናይቲ ህዝቢ እናዘንጠለ ዝኸይድ ክኸውን የብሉን። ስለዚ እቲ ዘሎ ኣተሓሳስባ ኣብ ኤርትራውነት ዝሰመረ እንድሕር ኮይኑ ንኩሉ ኤርትራ ከገልግል ይኽእል እዩ። ኤርትራ ሓድሽ መንነት ክትፈጥሩላ ብናይ መንነት ኣጀንዳ ጌርካ ገማሚዕካ ነቲ ህዝቢ ኢቨን ኩሉ እቲ ዝዛረቦ ዝነበረ ከበሳ ዞባ ገለመለ እናበልካ ዝዝረብ እዚ መሳርሒ ናይቲ ዲቪዥን፣ ምምቕቓል ንክትፈጥር ነቲ ኣቕሪብካ፣ ነቲ ርሒቕካ፣ ነቲ ኣጸጊዕካ፣ ነቲ ኣጓኒኻ ዝገብርዎ ዝነበሩ፣ ዝፍትንዎ ዝነበሩ ብተደጋጋሚ ግዜ ኣይሰርሓሎምን። ሕጂ ድማ ሓድሽ ቃና ሒዝካ ንምምጻእ ዝበዝሐ ኤርትራዊ ምስ ዝኾነ ህዝቢ ትግራይ ጽልኢ ኣለዎ ኢሉ ዝሓስብ ንባዕሉ ኣብ ውሽጡ ዝቐበሮ ጽልኢ ዘለዎ ሰብ ጥራይ እዩ። ኣብ ልዕሊ ህዝቢ ትግራይ፣ ኣብ ልዕሊ ህዝቢ ኣምሓራ፣ ኣብ ልዕሊ ህዝቢ ኢትዮጵያ፣ ሱዳን፣ ከምኡ እውን ሶማልያ፣ ጅቡቲ፣ whatever፣ ዝበዝሐ ህዝቢ ኤርትራ ጽልኢ የብሉን። ዝበዝሐ ህዝቢ ኤርትራ ጽልኢ ኣብ ልዕሊ ህዝቢ ዘለዎ ኣይመስለንን። ኣነ 100% ነፍሲ ወከፍ ኤርትራዊ ከምዚ ኢለ ክዛረብ ኣይክእልን፣ ኣብ ልቡ ስለ ዘየለኹ። ዝበዝሐ ህዝቢ ግን ጽልኢ ምስ ህዝቢ የብሉን። ኣብ ፖለቲካ ነቲ ህዝቢ መሳርሒ ይገብርዎ ስለ ዘለዉ ግን፣ የስ፣ ናይ ኤርትራ ቶፒክ ኤርትራውያን ጥራይ ከልዕልዎ ኣለዎም፣ ብዛዕባ ፖለቲካዊ ኣጀንዳ ናይ ኤርትራ ድማ ብኤርትራውያን ክኸውን ኣለዎ ምባል ግን ትኽክለኛን መስመር እዩ። ኣብ ኤርትራውነት ኮይንካ ተቃወም፣ ደግፍ፣ ኤርትራውነት ሓዝ፣ ድሕሪኡ ኣጀንዳኻ ኣብ ልዕሊኡ ክሰርሕ ትኽእል ኢኻ ዝብል ግን ኣነ ብልበይ ዝድግፎ እዩ። ኣብ ኤርትራ ለውጢ ክመጽእ፣ ቅዋማዊ ሕጊ፣ ዲሞክራሲያዊ ሕጊ ክህልወና ይደሊ እየ። እዚ ግን ኣብ ኤርትራውነት ዝተመርኮሰ ምስ ዝኸውን ጥራይ እዩ ንኤርትራ ውሕስነታ ከረጋግጽ ዝኽእል ዝብል እምነት ድማ ኣብ ልዕሊኡ ዝውሰኽ ኣለኒ። ስለዚ ናይ ሎሚ ኣርእስቲ ንውሕ ዝበለት እያ፣ ግን እንታይ ይካየድ ኣሎ፣ እቲ ስነ ሓሳብ ከመይ እዩ፣ ከምዚ ቁንጭል ኣቢልካ ዘይኮነስ ሓያል ዝኾነ ንኩሉ ክንውዶ ይንኽእል ነዋሕቲ ቪድዮታት ስለ ዝኾነ፣ ግን እቲ ኣገዳሲ ምስቲ ቶፒክ ክኸይድ ዝኽእል ዝበልክዎ ግን ቀሪበልኩም ኣለኹ። ፕሊስ ላይክ ግበርዋ፣ ሼር ግበርዎ፣ ነዚ ንካልኦት ይጠቅም እንተኢልኩም። ናትኩም ርእይቶ፣ ናትኩም ሓሳብ ድማ ብሃናፂ መንገዲ ግደፉ እናበልኩ፣ ሰፖርት ምግባርኩም ኣይተቋርፁ እናበልኩ ክሰናበተኩም እየ። ኣብ ካልእ ኣርእስቲ ክሳብ ንራኸብ ፀፅቡቑ። ቻው። ዝጠልም ምስ ኳና ወኪኑ ንሓዊ ዝሳቐል በትሪ ኣባይ ኮይኑ ኣይኮነን ምስልና መልክዕ ኤሪትራዊ ባጃ ዝሓልፍ እዩ ስለ ሓዊ ብሓዊ። ዝግዜ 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 መምህር እዩ በሊሕ ዝደሊ ተፈራረግ ጸላኢኻ ለሊ ሓወይ ጸገምካ ክትኣሊ። እዋይ ልቢ ኣሪኻ ዘይዕረ ኣይተኣምን ሕብሪ ተቐየረ ውድባታ ኣስተውዕል ከይትድህለ ተቐራረብ ባይቶ ስምሪት ትኸድ ወዲ ድሙ ኣለካ ቀደሙ ትኽስ ይብል ኣሎ ደጊም ዝኣምኖ መን ኣሎ? ደም ኣሕዋተይ መላምር ሰቲኻ እንታይ ክትደግመኒ ረሓቕ ከለካ ሓሊኻ።